ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? ከም ዝዝከር ኣብ ዝሓለፈ ፈነወና መበል 29 ክፋል ትሕዝቶ ንብዓት ጥልመታ ልብወለዳዊት ዛንታ ኣቕሪብናልኩም ነርና። ኣብ ናይ ሎሚ ትሕዝቶና እምበኣር መበል 30 ክፋል ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ መበል 29 ክፋል ትሕዝቶ ንብዓት ጥልመታ ልብወለዳዊት ዛንታ ቤንሁር ሰሊሆም ንፈላለ ዝብል መልእኽቲ ምስ ሰደደትሉ ዝደለዮ ብዘይምፍጻሙ ኣዝዩ ከም ዘሕረቖን ቅድሚ ሕጂ ንዝፈልጣ ኣሳሳይ ጸዊዑ ድማ ንኽትተሓባበሮ ከም ዝሓተታን ንሳ እውን ኣብ ሓሳቡ ከም ዝተሰማምዐትን ከም ስምምዖም መሰረት ድማ ተተሓሒዞም ናብ ገዛውቲ ሰሊሆም ከም ዝኸዱን እታ ኣሳሳይት ድማ ንሰሊሆም ብኻራ ከም ዝሃረመታን ኣብ ልዕሊ ሰሊሆም ዝተፈጸመ ገበን ፖሊስ ንኽምርምሮ ንመልኣከ ናብ መደበር ፖሊስ ከም ዝጸውዕዎን ኢና ተኸታቲልና ነርና። መበል 30 ክፋል ልብወለዳዊት ዛንታ ንብዓት ጥልመታ ንከታተል። እንታይ? እንታይ ኢኻ ትብል ዘለኻ? ፍጹም ምስ ትብሎ ዘለኻ ኣይኮነን ከተግብሮ። ክሓስቦ እውን ግዜ የብለይን። እሞ ድማ ንሰሊሆም። መልኣከ እቲ ፊቱ ኮፍ ኢሉ ዝነበረ መርማሪ ዝሓቶ ዝነበረ ሕቶ ካበይ ተበጊሱ ናበይ ይኸይድ ምንባሩ ክርድኦ ኣይከኣለን። እቲ ኣጸዊዕዎ ዝመጸ ጉዳይ ግና ኣብ ትጽቢቱ ዘይነበረ ብምንባሩ ርእሱ ጽርውርው ኢልዎ ካብ ኮፍ ኢልዎ ዝነበረ መንበር ንድሕሪት ዘልሓጥ ኢሉ ወደቐ። እቲ መርማሪ ምውዳቕ መልኣከ ዘይተጸበዮ ስለ ዝጸንሐ ሰንቢዱ ቀዳማይ ረድኤት ንኽረክብ ረዳት ጸውዐ። ከምኡ ኣብ ስራሕ ዝነበሩ ኣባላት ፖሊስ ቀልጢፎም ስለ ዝመጽዎ ብናይ ፖሊስ መኪና ናብ ሆስፒታል ኦረታ ብቕልጡፍ ኣብጽሕዎ። ሰዓታት ድሕሪ ምድቃስ ድማ ቀስ ብቐስ ሃለዋቱ እናፈለጠ ምስ ከደ ፍሕትሕት ክብል ከኣለ። እንተኾነ ግና ሓደ ኢዱ ብመቑሕ ምስ ዓራት ተኣሲሩ ምንባሩ ኣስተብሃለ። ኩነታቱ ንኽፈልጥ ሓደ ኣባል ፖሊስ ኣብ መንጽሩ ኮፍ ኢሉ ይሕልዎ ምንባሩ እውን የዒንቱ ሰነዳሉ። ብዘይፈጸሞ ገበን ከም ጥርጡር ተሓሲቡ ብፖሊስ ክሕሎ ዝገደደ ጭንቀት ፈጠረሉ። ዓቕሊ ጽበት ዘበገሶ ድማ ነታ ብመቑሕ ተኣሲራ ዝነበረት ኢዱ ብሓይሊ ስለ ዝሰሓባ ዝፈጠረቶ ድምጺ ኣብ እዝኒ እቲ ንኽሕልዎ ሓላፍነት ተቐቢሉ ዝነበረ ፖሊስ በጽሐ። ኣብ ትሕቲ ቀይዲ ስለ ዘለኻ ብኽብረትካ ዝኾነ ዝሃስየካ ዘበለ ነገራት ኣይትፈትን። ቀስ እናበለ ብምቕራብ እቲ ኣባል ፖሊስ የዒንቱ ብምፍጣት ኣጉባዕብዓሉ። እንታይ ስለ ዝገበርኩ እየ ኣብ ትሕቲ ቀይዲ ዘለኹ? ከመይ ኢለ ብዘይተረጋገጸ ጉዳይ ክእሰር ይኽእል? መልኣከ እውን ካብኡ ብዘይሰንፍ ኣብታ ተጎንቢላ ዝነበረ ዓራት ኮይኑ የዒንቱ ብምፍጣጥ ነድሪ ዘለዎ መልሲ ኣስምዐ። ንሱ ዝፈልጦ የብለይን። ጉዳይ ካብ ኢድ መርማሪኻ ስለ ዘሎ ንዕኡ ምሕታት ይሓይሽ። ሕጂ ግን ክሳብ ጽቡቕ ጌርካ ትረጋጋእ ዓቕሊ ክትገብር ጥራይ እዩ ዘለካ። ነታ ኢዱ ኣሲራ ዝነበረት ፌሮ ዘሊቓ ከይትኸውን ኣረጋጊጹ ተረኛ ሓኪም ንኽጽውዕ ካብታ መልኣከ ዝነበራ ክፍሊ ወጸ። ድሕሪ 10 ደቂቕ ሓንቲ ሙሉእ ጻዕዳ ጋውን መነጽር ዓይንን ዝወደየት ኣብ ማእከላይ ዕድመ እትርከብ ሓኪም ሒዙ ብምምላስ፣ እቲ ሓኪም ኩነታት መልኣከ ድሕሪ ምምርማር፣ ዝኾነ የብሉን፣ እቲ ዘውደቖ ልዑል መጠን ስንባደ ስለ ዝነበረ ሕጂ ክወጽእ እዩ፣ ጸገም የብሉን ብምባል ነቲ ፖሊስ ጸብጻብ ብምሃብ ኣብታ ክፍሊ ንኽልቲኦም ሓዲጋቶም ወጸት። እቲ ሓኪም ንኽወጽእ ፍቓድ ስለ ዝሃበቶም ድማ ናብ መደበሩ ብምድዋል መኪና ክትመጾ ብምእዛዝ ደቓይቕ ተጸብዮም መልኣከ በቲ ፖሊስ ተሰንዩ ናብታ ንግሆ ዝኣተዋ ክፍሊ ተመሊሱ ዳግማይ ገጽ ንገጽ ምስቲ መርማሪ ተራኸበ። ከመይ ኣለኻ ሕጂ? እቲ መርማሪ መልኣከ ቦትኡ ምስ ሓዘ ከም መእተዊ ክጥቀመሉ ብዛዕባ ጥዕንኡ ሓተቶ። ጽቡቕ፣ ካባይ እንታይ ኢኻ ትደሊ ዘለኻ ግን ኣይተረድኣንን ዘሎ። ሕጂ ሰሊሆም ከመይ ኣበይ እያ ዘላ? በጃኻ ውሰደኒ። እቲ ካባይ ትደልዮ ድማ ምናልባት ካብኣ ንረኽቦ ንኸውን። ኣብ ሆስፒታል ኦሮታ ኣብ ክፍሊ ውፅዓት እያ ዘላ። ዘጋጠማ ክትዛረብ ይኹን ክትዝክር ዓቕሚ የብላን። ዓኽ፣ እዚኣ እምበኣር ገይሩ ዝኸልቢ። ከምዛ ብስንፍንኡ ንሞት ኣሕሊፉ ዝሃባ ምስ ገዛ ነብሱ ተባእሰ። እታ ዘውፅኣ ቃል ግና ኣብ እዝኒ እቲ መርማሪ ድሮ በፂሓ ስለ ዝነበረት ካልእ ሕቶ ንኸስዕበሉ መቐመጢኡ ኣጣጢሑ፣ "ብዘይካኻ ካልእ ትቐርቦ ሰብ ኣለዋ ድዩ?" ምቕራብ ጥራይ እዚ ተኹላ እምበኣር ተጸናትዩ ድላይ ገይሩ። "ኣኽ ወይ ሓፍተይ" እናበለ ርእሱ ደፊኡ ቐዘመ። "ጽቡቕ ሓራይ፣ መን ይበሃል? ኣድራሽኡ ኸበይ እዩ? ምስ ሰሊሆም ከ እንታይ እዩ ዘራኽቦም?" ኣገደስቲ ዝበለን ሕቶታት ተራቢሉ ኣስዓበሉ። "ኣፍቃርያ እዩ፣ ቤንሁር ድማ ይበሃል። ፎቶ ኤደን ኣብ ዝርከብ ላዕለዋይ ደርቢ ድማ ይስርሑ።" እተን ዝፈልጠን ሓበሬታ ኩለን ነገፈን። "ዓርካ፣ ንስኻ ኸ እንታይ ኢኻ?" "ቀዲመ ነጊረካ ነይረ እንታይ ምዃነይ።" ሕትኡ ቅጭ ስለ ዘምጽኣሉ ብዓይኒ ጽልኢ ጠመቶ መልኣከ ነቲ መርማሪ። "ምናልባት ምሳኻ እውን ትዘውር ነይራ ኸይትኸውን።" ሽዑ እውን ዓቕሊ መልኣከ ትፍትን ሕቶ ኣስዓበ። መልኣከ ካብ ክሳድ ንላዕሊ ሓጻር ሰሓቕ ፈንዩ፣ "ከምኡ ዓይነት ሰብ ኣይኮነትን። ብስነ ስርዓት ተቐጺዓ ዝዓበየት እያ። ንዓይ ድማ ኣደይ ዝወለደትለይ ሓፍተይ እምበር ጓና ኣይኮነትን። እቲ ትደልዮ ዘለኻ ሓበሬታ እንተረኺብካ ግደፈኒ ክሪኣ። ኣበያ ብኢደይ ክሰሃሉ እየ። በጃኻ ግደፈኒ።" ኣምሪሩ ኣብ ምልማን ኣተወ። "ብዛዕባኡ ግዲ የብልካን። ሕጊ ንኹሉ ክረኻኽበሉ ስለ ዝኾነ ከየረጋገጽካ ይኹን ኣረጋጊጽካ ሕነ ክትፈዲ መሰል የብልካን። ንሕጂ ክትከይድ ትኽእል ኢኻ። ኣብ ዝደለናካ ድማ ኣብ ዝተጸዋዕካሉ ኣብዚኣ ትርከብ።" ስምዒታቱ ንምንባብ ኣተኪሩ ጠመቶ። ብኻልእ መንገዲ ድማ ዋላ ምሕረት ተገይሩሉ እንተኸደ ክሳብ ፈጻሚ ገበን ኣብ ትሕቲ ቀይዲ ዝኣቱ ንነብሱ ከም ጥርጡር ክሓስባ ኣዘኻኻሪ ነበረ። ወይዘሮ ኣልማዝ ሰሊሆም ዝወረዳ ሓደጋ ምስ ሰማዓ ንእለት ስምባደ ዘስዓበለን ተምላስን ውፅኣትን ሓዘን። እንኳ ከም ሓመሱ ጓለን ዓይኒ ክትደፈን ዝብላ ኣይነበረን። ኣብ ርእሲ ዝነበረን ተመላላሲ ሕማም ናይ ሰሊሆም ሃንደበት ሓደጋ ዘይጽወር ሕማም ኮይኑወን ምስቲ ንጓለን ዝተጻብኣ ኣምሪረን ኣብ ምርጋም ኣተዋ። እንትርፎ ጥዑም ሕማቕ ዘይወፃ መልሓሰን ኣብ ውላደን ምስ በጽሐት ስነ ስርዓታ በቲኻ ካብታ ዝሰማዓላ ጸርፍን ምርጋምን ኮነት ቀለባ። ወይዘሮ ኣልማዝ በታ ሕማቕ ዝሰማዓላ መዓልቲ ዓራት ምስ ሓዛ ጓለን ከይረኣያ ሳለስተ ሕለፋ። ቁሩብ ሕሽ ምስ በለን ግና ክሪኣኣ ብጎረባበቲ ተሰንየን ናብ ሆስፒታል ኦሮታ በጽሓ። ሰሊሆም ሓገዝ መስተንፈሲ እኳ እንተተተኽለላ ኩነታታ ካብ ግዜ ናብ ግዜ እናጎደለ እታ ፈጣሪ ዝደልያ ግዜ ተስፋ ቆሪጻ ኣብ ምጽባይ ነበረት። ወይዘሮ ኣልማዝ ናብቲ ብዙሓት ሕሙማት ዝነበርዎ ክፍሊ ውፅዓት ምስ ኣተዋ ናብ ኩላ ኣንፈት ቁሊሕ ምሊሕ እናበላ ጓለን ክሪኣ ተሃወኻ። "ኣንቲ ብሌን ዓይነይ፣ ቆልዓ ምብጻዓ ንዓይ ዘይገብረለይ ጓለይ" ኢለን ብድኹም ቃና እናቆዘማ ኣብቲ ሰሊሆም ደቂሳትሉ ዝነበረት ዓራት በጽሓ። ሰሊሆም ካብ ኣፍንጫኣ ክሳብ ኣፋ ዝዝርጋሕ ሓገዝ መስተንፈሲ ገይራ ስለ ዝነበረት ቅልጥፍ ኢለን ከለለየኣ ኣይከኣላን። እተን ኣክንደአን ኮይነን ደሃይ ጥዕናኣ ኣብ ምክትታል ዝነበራ ጎረባብቲ ግና "ኣልማዘይ፣ በላ እንሀትልክን ጓልክን፣ ሕጂ ደኣ ደሓን እንድያ ዘላ ካብቲ ፈለማ ዝነበረቶ" በለተን ሓንቲ ጎረቤት ናብቲ ሰሊሆም ዝነበረቶ ዓራት ከም ዝጽግዓ እናገበረት። "ኣንቲ ብሌነይ፣ ንዓይ ዘይኮነለይ ዝነበረ። ኤ፣ ገባሪ ክፉእሲ ናይ ኢድካ ኣይትስኣን። ኣይ ቆልዓ መብጽዓ እንድያ" እናበላ ነታ ብድኹም ሕልና የዒንታ ሰለምለም እናበለት ምስ ምንባርን ሞትን ትቃለስ ዝነበረት ሰሊሆም ርእሳ ዳህሰስኣ። ሰሊሆም ዋላ እኳ ሓይሊ ረኺባ ርእሳ ዚራ ኣይተጠምተን፣ ሕልሚ ዝጥዕም ድምፂ ወላዲታ ግና ኣብ እዝና ስለ ዝበጽሐ ካብተን ዓምቢሰን ደም ሰሪበን ዝነበራ የዒንታ ውዑይ ንብዓት ክዘሩ ጀመረት። ንብዓት የዒንታ ምስ ረኣያ ወይዘሮ ኣልማዝ ባሕሪ ከብደን ተገላቢጡ መዓናጠአን ክሳብ ዝቖስል ኣይ ኣይ በላ። "ኣንቲ ብሌነይ፣ ጾረይ ከየራገፍኩ፣ ኣብ ዝብጻሕ ከየብጻሕኩ፣ ሕልመይ ከየስመርኩ እንታይ ረኸበለይ? ዝንገር ነይሩኒ እንድዩ፣ ዝንገር ዓበ ምስጢር" እናበላ ዝነበረቶ ሃለዋት ኣብ ግምት ከየእትዋ ሙሉእ ነፍሰን ናብኣ ወደቓ። ሰሊሆም እቲ ወላዲታ ዝብልኦ ዝነበራ ቁንቁኝኡ ዋላ ይትረዳእዮ፣ እታ ምስጢር ነይሩን እንድዩ ትብል ዘረበአን ግና ልዕሊ እቲ ካልእ ዝብልኦ ዝነበራ ከም መርፍእ ሸቕ ተብላ ነበረት። ክትዛረብ ኢላ ኣፋ እኳ እንተንቀሳቐሰት፣ ተውፅኦ ዝመስላ ዝነበሩ ቃላት ንባዕላ እንተዘይኮይና ኣብ እዝኒ ወላዲታ ክበጽሕ ግና ዝኽእል ኣይነበረን። ገለ ባበልኒ እንተሰሊሆመይ፣ መን እዩ ረኺብለይ? ከመይ ዝበለ ኣረሜን እዩ? ሕድረይ በሊዐ፣ ሕድረይ በሊዐ። ምቑዛመን ከብዲ ሰማዒ ክሳብ ዝገላብጥ ኮነ። ገለ ትብሎ ከም ዝነበራ ድማ ካብ ምንቅስቓስ ኣፋ ተገንዚበን ነበራ። ማህረምታ ንኹሉ መትንታት ውሽጣዊ ኣካላ ስለ ዝበስዐ ግና እኹል ሓይሊ ክትረክብ ኣይከኣለትን። ድሌታ ንምርዳእ እኳ ዓቕሊ ገዚአን ጽቡቕ ገይረን ተዳመጻ ወይ ከ እንትርፎ ምንቅስቓስ ከናፍር ዝወፅእ ቃላት ኣይነበራን ሰሊሆም። ነዚ ዓይነን ምስ ረኣያኣ ኣለይቲ ሕሙማት መጺኦም ከም ዝወፃ ገበሩ። መዓልታት ግቡእ ንጥፈታቶም እናሳለጡ ከም ንፋስ ተሓንበቡ። ሰሊሆም ካብ ግዜ ናብ ግዜ እናበኣሰ ስለ ዝኸደ ሕማማ ኣብ ሸዊት ክልተ ዕቑድ ዕድሚኣ ተቖጽየት። ሞት ሰሊሆም ኣብ ኩሎም ፈለጥታን ቀረብታን ዓብ ስምብራት ሰነደ። ልዕሊ ኩሉ ዝተሃስዩ እንተነይሮም ድማ እተን ኣብ ክንዲ ቦን ኣደን ኮይነን ዓቕሚ ሄዋን ዘብጽሓኣ ወላዲታን ኣብ ኩሉ ጉዳያን ንጥፈታታን ቀንዲ ሓጋዚኣ ዝነበረ መልኣከን ነበሩ። ወይዘሮ ኣልማዝ ነተን ዓመታት ኣብ ጽቡቕ ቦታ ዘቐመጥኦ ንሰሊሆም ዓብ ምስጢር ኮይኑ ዝነበረ ግን ድማ ክንዲ ሰብ ምስ ኣኸለት ንኸፍልጣ ዝተደርበየቶ ሳንጣን ገለ ቐንጠመንጢ ዝሓዘ ሰነድን ኣብ ሕቕፈን ሰኪዐን ምስ ንብዓት ዓይነን ኮነ ዘረበአን። ኣካለን እውን ርኡይ ለውጢ እናምጽአ ክማስን ጀሚሩ ነበረ። እዚ ዝተዓዘቡ በጻሕትን ጎረባብትን ዝበኣሰ ጥዕናዊ ጸገም ከየምጽኣ ብምስጋእ ነቲ ንጓለን እናዘከረ ዘንብዐን ዝነበረ ከቐምጥኦን ክርስዕኦን ገኒሖመን እዮም። ወይዘሮ ኣልማዝ ዘረባ ሰብ ከየዕብራ እኳ ካብ ነፍሰን ፈለየን ኣብ ዝነበሮ ቦታ መሊሰን እንተንበረኦ ካብ ምንባዕን ምስ ቁርቋርን ግና ዓዲ ይወዓላን። መልኣከ እቲ ዓብ ምስጢር ሰሊሆም ድሕሪ ዕረፍታ ምስ ፈለጠ ምስቲ ንሱ ታሪኹ ክዕልላ እንከሎ ዝነበራ ስምዒት እናነጻጸረ ልዕሊ ሰቡ ሓዘነላ። ልዕሊ ኩሉ ድማ እታ ካብ ስደት ጓላ ንምርካብ ድሕሪ ነዊሕ ዓመታት ዝመጸት ሰምሃር ዝነበራ ዕረፍቲ ዛዚማ ናብ ዝመጸቶ ሃገር ትምለሰሉ ግዜ ኣብ ምእካሉ ስለ ዝነበረ ሓደ ረፍዲ ምስ መልኣከ ናብ ቤት ሰሊሆም መጸት። ከም ሰባ ሓዚና ነታ ብዕሸል ዕድሚኣ ዝተቖጽየት መሓዛን ሓብትን መልኣከ ዝኾነ ሰሊሆም እውን ውዑይ ንብዓት ካብ ምኽዓው ኣይበቐቐትላን። ዳስ ሓዘን ምስቲ ዝሓልፍ ዝነበረ ግዜ ሓዘኖምን ምጽንንዖምን ዝገልጹ በጻሕቲ እናወሓደ ዝመጸሉ ግዜ ስለ ዝነበረ ወይዘሮ ኣልማዝ ብሕት ኢለን ምስ መልኣከ ከዕልላ ዕድል ረኺበን ነበራ። ወይዘሮ ኣልማዝ ኣብቲ ፈለማ እኳ መልኣከ ከም ጥርጡር ተሓሲቡ ኣብ ትሕቲ ቀይዲ ንሕቶ ቀሪቡ ምንባሩ ሰሚዐን ብኽፉእ ገጽ ይጥምትኦ እንተነበራ ፖሊስ ብዝገበሮ ጽዑቕ ምክትታል ፈጻሚ ገበን ዝኾነ ቤንሁር ኣብ ትሕቲ ቀይዲ መሰእተዎ በቲ ሓደ መልኣከ ድማ ልክዕ ከም ውላደን ገለገለ ወጻኢታት ናይቲ ዝነበረ ሓዘን እናሸፈነ ሰብኣውነቱ ስለ ዘረኣየን ኣብ ጎኑን ኮይኑ ስለ ዘጸናንዐንን ብልበን ይቕረ ኢለን ንሱ እውን ይቕረ ክብለለን ሓቲተን ብምንባረን ኣብ ጽቡቕ ምቅርራብ ነበሩ። መልኣከ ኣብታ ምስ ሰምሃር ክበጽሐን ዝመጸ መዓልቲ ዝዛረብኦ ከም ዘለዎን ነጊረን ንውሽጢ ቤት ሰለይ እናበላ መሪሐንኦ ኣተዋ። ነተን ኣብ ዳስ ዝነበራ ጎረባብቲ ዝመጻ ጋሻ ኣብ መቶ ክገብራ ሓደራ ኢለን ንቤት ድሕሪ ምእታው ነጋይሸን ኣብ ሳሎን ኣቐሚጠን ንባዕለን ትሕት ክብለለን ኣብ ወንበር ኮፍ በላ። እታ ሰለስተ ትንፋስ ዝነበራ ቤት ድማ ፍጡር ከም ዘይብላ ንግዚኡ ጽጥ በለት። ድሕሪ ዝተወሰነ ደቃይቕ ወይዘሮ ኣልማዝ ካብ ዝተቐመጥኦ ብድድ ብምባል ነታ ሰሊሆም ዝተደርበየትላ ዘንቢል ምስ ውሑድ ቀንጠመንጣ ኣውፅኤን ኣብ ፊቶም ኣቐመጥኦ። ቅድሚ ዘረባ ምጅማረን ኣብ ውሽጠን ተዓብዒቡ ዝነበረ ጸቕጢ ዝፈጥር ረሳሕ ኣየር ዓሚቐን ንደገ ተፈውኦ። መልኣከ ወደይ፣ ጓለይ ጓል ሓደራ እያ። ጓለይ ዘረባ ምስ ጀመራ ንሰሊሆም ክንዲ ኩሉ ኮይነን ከዕብያኣ ዘሕለፍኦ ኸርተት ምስ ኣደን ጓልን ዝነበረ ፍቕርን ዘኪረን ተደፋነቓ። ዘረብአን ኣቋሪጸን ድማ ውዑይ ንብዓት ዝርውዝርው ኣበልኦ። ኣደይ ኣልማዝ፣ ፈጣሪ ዝሓረዮ እዩ ዝወስድ። ከምኡ ጌርክን እባ ውሽጥኽን ኣይተእትዎ። እዚ ምስ ፈጣሪ ምባኣስ እዩ። በቲ ዘሎ ድማ ከተመስግና ኣለክን። ኣነ ድማ ኩሉ ግዜ ኣብ ጎንኽን ኣለኹ። ንዓይ እውን እኮ ወላዲተይ ኢኽን። መልኣከ መጸናንዕን ልቢ መረስረስን ዝበሎ ቃላት ኣውጺኡ ኣብ ምጽንናዕን ክጽመድ እንከሎ፣ ሰምሃር ነታ ኣብ ናይ ማእከል ጣውላ ዝነበረት ዘንቢል የዒንታ ክወጻ ክሳብ ዝደልያ ኣብ ምጥማት ተጸምደት። ብትሪኦ ዝነበረት ድማ ትሓልም ከይትህሉ ክሳብ እትጠራጠር ኮነት። ኣካላ ብትእዛዝ ሕልናኣ ካብ ዝነበረቶ ብድድ ብምባል፣ ነቲ ኣብታ ዘንቢል ዝነበረ ትሕዝቶ ሓደ ብሓደ ብትኹረት ድሕሪ ምዕዛብ፣ ዓመታት ንድሕሪት ተመሊሳ፣ ካብ ኣእምሮኣ ዘይሃስስ ዝኽሪ ኣብ ዘይተጸበየቶ ኣጋጣሚ ኣቐሚጡ፣ እታ ህይወታ ብኢድ ዝሓለፈት ሰብ ድማ፣ እታ ካብ ዝገጠማ ሽግር ንኽትሃድም ፍቕራ ከይጸገበት ኣብ ዘንቢል ደርብያታ ዝኸደት ሰሊሆም ጓላ ምዃና ተረድአት። "እውይ ክልተ ሞት፣ እውይ ጓለይ!" ብምባል ሃንደበት ሓድሽ መርድእ ከም ዝተነግረት እዝኒ ዘደንቁር ኣውያት ፈንያ፣ ኣብ ዝነበረቶ ንድሕሪት ተገልቲታ ሃለዋት ኣጥፊኣ ዘግ በለት።